ገንዘብ ስልክ ምዃኑ ዝተገልጸ 390,000 ናቕፋ ሒዙ ዝተረኽበ ተወልደ ብርሃን ሰረቐ ዝተባህለ ጥርጡር ኣብ ትሕቲ ቀይዲ ከም ዝኣተወት ካልኣይ መደበር ፖሊስ ከረን ሓቢሩ። ድሕሪ ትሪእዎ ዘለኹም ሰብ ጳውሎስ ይበሃል። ኣብኡ ኾንኩም ድማ ብዙሕ ኣጋፍዓኩም ይዕምፀኩም ይብድለኩም የንከላበተኩም ከም ዝነበረ ሓቢርኩምና ስእሉ ከይተረፈውን ተሰዳልና ነርክን ማለት እዩ። ስለዚ ሰብ ሕጂ ኣብ ትግራይ ተታሒዙ ፀኒሑ ናብ ፌደራል መንግስቲ ናብ አዲስ አበባ ተሰጋጊሩ ኣብ ትሕቲ ምቁፅፃር እቲ ዝኣስነጦ ዳንኤል ትዝባሃል ዘሎ ነገር ከም ትሰብዎ ዘለኹም እዩ። ትማሊ ፊልሊ ኣብ ቻናሉ እዚ ነገር እዚ ሓቂ ከም ዝኾነ ከም ዝተፈጠረ ሓቢሩ ነይሩ። ዳንኤል ትጸሊም ትደርፍ استحاني مسكين يا رمشتا سدحني نيرو حما ايزارك ولا يزارك تفري له تصلم له اي ما بقى فتحه سلام فاميلي سلامكم يبزح ازي سامي رياكتي ساميناكم تمليسا متنيو سبسكرايبنا لايك بمقار ناز چاناليز بيتسم مخان كيترسو همزو كل غزي تغورو سبسكرايب غورو لايك غورو ناز چاناليز دما بيتسم مخان كيترسوكم داي لا فيديوتاتنا نقصل فاميلي بتفلم أي فيديونا نقص لنا سنة مكتتا. كس. إذا بتاخون جري تحزن بالصغ. كبرنا وش ما تبغى لي بالقصة هاي كرمك. وا. كسر ما حسب أنا نتيجة خاطو. أتادي مولو ما عندي إسراء في الغيرو سبعة عندي مونتاج كبر يقبلو. أتوقع ما سبعة كأنا وش ماخي. إيه سنتي نتي مسخ خادر كل على تقال سيدنا. وا. جزء ناتك تحلو لك ناتك جزء تحلو لك. أبتا أنا زمان صار لك زين الصغ فريق وانك تصبيني زلك. أول سنة يرد عن إني بقنت هذي كورو كان. وا. كسر حسنا بتحبينا هناتو أبحكوا تنتقم ليرم أبو تنتقم ليرم حجار أنا أقومكم أنا خبك على وزن حبا وا تجيب عندك أقري شو بس يدو بغض من تارك حرام بيب أتبرت في اللي رسي أفتنا معته ويبارت مش إذا فيديو نتم بمحباء بمنت أرن تشجرهم زلو وشماتات حواتنا مرأة شجرنا بخمس عيك تسلني عوتنا بغرصفنا عوتنا وشماتاتنا لمن تايم عديتاتنا سلمن تاين عديتنا نودي شوعته نوال سدست غزي إللي لنا لا قالنا دفلو طبز عبازي بزي مخنيات يكون وين تاوال كنا اسا نتودخ زي ملكو خزبا ايكون انت حساباتن مغنياتو مستقبر كوتو نايتواتا نايوت تبعتاي نايت غزيتي مسرت مو عديتات شوعت غزي إللتا يدرقو مغنياتو ودي حغا زبو مسلل بايتو عدبون وراس رست سلازخونن ين شوعت غزي إلل زبلالو ويات انستو ود بمولادا ترف حغوسن دما نعوري برهانو نحنكاسي مركسو نطمي يقراسون عرقي لباسو حية مرق قميصو صباح نغو ابغسنوتو انكيو امحرسو مسبلا حلبالا صبا برا غدي غعتلا سرناي تقعدي حرود لما ايتعبرولا صمقالا ما تقطنالا تباهيلو كاب كل استقرب مسقمست رعيدو صنح بركي ماميتو زنبرسني زفزز عيني تخفيتو صنح عند حقو قعيتن قاعيتنا تحفافي سبابا ودي بمغولادات حقيسن حدا مستنكر كتب له زقلل دراما وموسيقى بعرن قرارو يدركو بتاع عرن قرارو دما هاي خطاخوماي عين انبسا زعينو ابدن بيغبركونه هاي خطاخوماي حواو زرا بعدو زمسل ملائكون اودن بيه إلن استولد ودي ابصراح ما بربوتاتو اما قشا سجر يلزبصح ملأختو صباح زتك بايتو نايحواتو شجر انت مص زكلاخل نمريتو روسي لينيان ودي مسولدا شوعت غزي الالتاز دركو خوز نبره شو اي كفل انت تماركم كله غزي من قصه سمعت ورث بوي جورجو ديك نمرعو كان حسب لنا قليلني ومرعدا صبو دليل هيو مو قال عركلات كاديا ولا سي بعلنا هنا مسألة قايلني أنا بعد هذا مزحلي يزدلبو قلم الليليو يجي بارنتينا نيرنا
ዝዓበና ኣሎ ቦታ ካፈውሊና ስለ ዝኾነ ሞ በቃ ትምርዖ ተዳኾንካ ጓል ካፈውሊና ድምፀልካ ጓል አብራህ ሰባላትካ ብለኒ ታዝመራ ትባል ኣነ ጃይ ፈልጣኔ ንሽተ ቆልዓ خላ ገዲፍ ሞጼ ካብቲ ቦታ ንትምርቲ ኢለን ባሮንቶ እጅን ክትከይዲ ኻይልኒ ካብ ባሮንቶ ንፈውላሲ በቃ መገድ ማዓልቲ ብሎ በመኪና 3 ሰዓት ከመን ብእግር ኣሎ ካብ ድንብድረን ከይደ ገረመለ ሓፍተይ ነይራቁ መርዓ ኢሎም አለው ሞ ናብ አብራህ ሰብሰድኒ ላ ኸይድና ሪእና ታወልዓ አጋጣሚ ታወልዓ አጋጣሚ ዓሶ ግዳሕና ነራ ማዲለት ምስል ፀኒሐትኒ ኣታዝ ሰባይ ተኸይደታ ንብር ነርካሲ ነብዚ ኣመርዖ ነገረበረ ኢለ ዝኾነ ናና ይደልያ ለዚ አይለዮ ኢለያ ኣነ ሓብተይ ዓዲ ተመልሽ ዓዲ ምስተመለስኩ ጀርጆቴ እንቋዕዳን መጽኻ ሪእኻ ደል ወሪያ ኢለዮ ከመ መጽበጥ ያ መልካዕዳ ጽበጥ ያ ጽቦ ውሕልልና ኻድሓን ናይ ኣቦታታ እንፈልጦም እንዲና ገራበለ ኢልኒ እዎ ምፍላጥ እንፈልጦም ግን ኣነ ነዚ አይደልያኒ ኢለዮ ኣታ ቆልዓ ተጸሊልካ ዲኻ እንታ ኮይና ትካይልኒ ኣታ ኣቦ ቅርጽም ዘይብላ ተጸሊሉ በሽ ቆልጥ እንታ ኮይና ካይልኒ እንታ ኮይና ይኮነኒ ኣብ ምንታይ ተርእሻ ክደቅስ ኢለ So ጓል ንሰይቲ ብጣዕሚ ትፈትወካ ኮይና ብጣዕሚ ተፍቅረካ ኮይና ተቀዳማይ ክትገብሮ ዘለካ ነገር እንታይ እዩ ኣብ እምሮኣ ሙፃእ ክትዓበለካ ወይ ክትሓስበካ ኣለዋ ማለት እዩ ስለዚ ተቀዳማይ ጓል ንሰይቲ 24 ሰዓት 24/7 ክትሓስበካን ካብ እምሮኣ ሙፃእ ክትዓበለን ክትገብሮ ዘለካ ነገር እንታይ እዩ ተቀዳማይ ፉል ዝኾነ ኣቴንሽን ከን ከምዚ ሃብካ ያረያ እንታይ ይገብር ይህሉ ኣበይ ይህሉ ምስ መን ይህሉ እንታይ ይኸውን ይህሉ ጓል ንሰይቲ ፉል ዝኾነ ኣቴንሽን ካ ትህብካ ያ ማዓልቲ 8 ግዜ ትድውለላ ተኾንካ በቃ ህይወትካ ኩሉ ገዲፍካ ህይወትካ ሳ ትገብር ተኾንካ ክትናፍቀካ ይትኽእል ሰብ ንኽናፍቆ እንታይ እንደሊ gap ندالي space ندالي so تقدمي give her space مشت وين تشيك تقبرها مشت تشيك تقبرها لو ساعات كتنافق قبرها تزي كوين 24/7 سلا زفكرك يعني سوس لا تسمعك او اشتقت بترفلاي سلا زلو 24/7 تشيك تقبرها يبلك سلازي بقدامنت كنقربكم زدالي نجار انت ايو ኣብ ህይወትኩም ፕሬዘንት ክትከውን በቃ ኩሉ ግዜ ክትሓስበኩም ኩሉ ግዜ ክትዝክረኩም ኩሉ ግዜ ንዓኻ ብዘይ ምቁራጽ ክትሓስብ ትለሊ ትኾንካ ብዘይ ካ ህይወት ጽቡቕ ከም ዝኾነ ርእያ ቢዚ ኸውን ምስ ማሓዙትካ ምስ ፋሚሊኻ ግዜን ሓለፍካ ፎቶ ልእኻላ ኣም ቢዚ ወይ ከዓ ስራሕ ኾንካ ድዩ ኢንጆይ ናገበርካ ድዩ ኮፊ ናሰትካ ድዩ ገለገለ ፎቶ ልእኻላ ቀዳምነት ማለት ናይ ባዕልኻ ህይወት ያለኻ ኩሉ ህይወትካ ገዲፍካ ንሳ ህይወት ኣይትግበራ ስፔስ ሃባ እዚ ብቀዳማይ ታጓል ንሰይት ብዘይ ምቁራጽ ክትሓስብ ካበይ ይህሉ ኩሉ ነገርካ ንጎተሲኻ ዘይ ምንጋር ናውዚ ከደለኹ ናብዚ ኤቭሪቲንግ ዘይ ፕላንካ ዘይ ብዝራ ተጓል ንሰይት ተበይህሉ ምስ መን ይላ ክትሓስብ ምግባር ካብ ጽቡቕ ዝኾነ ህይወትካ ኣድቬንቸር ከድካ ድዩ ንሓመስካ ድዩ ወክና ገበርካ ድዩ ናብ ዝኾነ ቦታ ወፂኻ ድዩ ገለገለ ከምዚ ይሕልፈሉ ኺልካ ትናትካ ዘለኻ የውዕሎ ምልኣኽ ማለት እዩ እዚ ልዕሊ ምንም ንታጓል ንሰይቲ ኣእምሮኣ ትሕዘሉ ነገርን ክትሓስበካ ትገብረሉ ነገርን እዩ ማለት እዩ ኣይ ዊሽ ምስኡ ተዝህሉ ኣይ ዊሽ ምስ ማሓዙ ተዝህሉ ኣይ ዊሽ ምስኡ ናተዝናንቕ ተዝነብር ኢላ 24/7 ንዓኻ ክትሓስብን ከኣእምሮኣ ሙፃእ ክትኣብያን ዝገብረካ ነገር እዩ ገንዘብ ስርቂ ምዃኑ ዝተገልጸ 390 ናቕፋ ሒዙ ዝተረኽበ ተወልደ ብርሃን ሰረቐ ዝተባህለ ጥርጡር ኣብ ትሕቲ ቀይዲ ከም ዝኣተወት ካልኣይ መደበር ፖሊስ ከረን ሓቢሩ ሓላፍ መርመራ ገበንት መደበር ፖሊስ ሚካኤል የማነ ኣብ ዝሃቦ ተወሳኺ ሓበሬታ ጥርጡር ኣብ ከረን ኣፍሪቃ ሆቴል ኣብ ዝሓዞ መደቀሲ ክፍሊ ብዝሒ ዘለዎ ገንዘብ ክፈቅድ ዝተዓዘባ ሰራሕተኛታት ሆቴል ብኩነታቱ ተጠራጢረን ንኻልኣይ መደበር ፖሊስ ድሕሪ ምሕባርን ብዝተወስደ ቅጽበታዊ ስጉምቲ ጥርጡር ኣብ ትሕቲ ቀይዲ ከም ዝኣተወ ጠቒሱ ኣብ ዝተኻየደሉ መርመራ ኣብ ባሮንቱ ካብ ዝሰርሓሉ ዝነበረ መንበሪ ቤት ከም ዝሰረቆ ንፖሊስ ብዝሃቦ ቃል ተኸሳስነት ከም ዝተኣመነ ኣረዲዩ ጥርጡር ካብ ገበናዊ ተሓታትነት ንምምላጥ እቲ ገንዘብ ገሊኡ ሰሪሑ ዘጥረዮ ኣስታት 200,000 ናቕፋ ድማ ወዲቑ ከም ዝረኸቦ ብምግላጽ ንጹህ ምዃኑ ከእምን ከም ዝፈተነ ዝገለጸ ተሓላፊ መርመራ ገበን ኣብ መስርሕ መርመራ ንዝቐረበሉ መስቀላዊ ሕቶታት ክሰግሮም ብዘይምኽኣሉ ኣብ መወዳእታት ገንዘብ ስርቂ ምዃኑ ከም ዝተኣመነ ኣነጺሩ ንሱ ወሲኹ ጥርጡር ኣብ ከመይ ኩነታት ከም ዝሰረቆ ከረድእ ኣብ ዝተሓተተሉ እዋን ኣብ ባሮንቱ ኣብ ሓደ መንበሪ ቤት እናሰርሐ ከሎ ክቐትላ ዝፈተነ ኣንጭዋ ናብ ዓይኒ ምድሪ ድሕሪ ምእታዋ ኣሰራ ኣብ ዝተዓበሉ እዋን ኣብ ዝተኸድነ መትሓዚ ጥሕንያ ነቲ ገንዘብ ከም ዝረኣዩን ድሕሪ ዝተወሰነ መዓልታት ድማ ተመሊሱ ከም ዝሰረቆን ገሊጹ ሰላም ከመይ ኣለኹም ኣብ ዘለኹሞ ሰላምን ጥዕናን እምነልኩም እዚ ኣብ ድሕረይ ትሪእዎ ዘለኹም ሰብ ጳውሎስ ይበሃል በቲ ካብ ሊብያ ዝሃብኩምናን ዝሃብክናናን ሽም ማለት እዩ ኣው ኾንኩም ድማ ብዙሕ ኣጋፍዓኩም ይዕምፀኩም ይብድለኩም የንከላበተኩም ከም ዝነበረ ሓቢርኩምና
ስእሉ ከይተረፈውን ተሰዳልና ነርክን ማለት እዩ ስለዚ እሰብ ዝሕጂ ኣብ ትግራይ ተታሒዙ ፀኒሑ ናብ ፌደራል መንግስቲ ናብ አዲስ አበባ ተሰጋጊሩ ኣብ ትሕቲ ምቁፅፃር እቲ አንፃር ምስጋር ደቂ ሰባት ዝከታተል ትካል ኣብ ትሕቲ ኢሎ ማለት እዩ ስለዚ እቶም ቅድሚ ሕጂ ይብድለና ኣሎ ናበልኩም ትጽሕፉልና ተጻሕፋልና ዝነበርክን ሕጂ ምስክርነትክን ኣገዳሲ እዩ ማለት ስለዚ ሱርባናውን በዓል ጆርጆ ኣቀዲሞም ዘርጊሖም ቆነየ ማለት እዩ ወይ ናብኣቶም ትሰዱ ወይ ናባይ ትሰዱ እቲ ቤት ፍርዲ ጭብታት ስለዘሉ ኩሉ ግዜ ማለት ስካብ ቤት ፍርዲ ኣጻሩ ምስክርነት ሰሚዑ ገበነኛ ኣኻ ዘይበሎ ጡርጡር ተባሂሉ ጥራሕ ተታሒዙ ዘሎ ስጋብ ሕጂ ማለት እዩ ስለዚ ሓበሬታ ተገዲስኩም ስዱልና ሰብዝ ግን ኣብ ትሕቲ ቀይዲ ኣቲኹም ደሎ ክሕብረኩም ደሊ ጽልኩም ሰማዕኹምኒ ይغنيلي أمي عباي مونيكا خبي معراي دانيال تفتحوا أبسمر عينا يا دانيال نقولنا ندوني دانيال تسلم تتدرف أي صدحني مسكينين يا رمشتا صدحني يا حما أي زارب قال يزارب تفري له تصلي ميلو أي ما بقى عفت فتحه تاجر ذا أصير رمى ما قصير ترى كذا كذا أقام دلاته كابزي ندحر نأو هيدا بس أو أسر ብዛዕባ ስነ ጥበብ ዳንኤል ትዝባሃል ዘሎ ነገር ከም ትሰምዕዎ ዘለኹም እዩ ትማሊ ፊሊ ኣብ ቻናሉ እዚ ነገር እዚ ሓቂ ከም ዝኾነን ከም ዝተፈትሐ ሓቢር ነይሩ ሞኒካ ነፍቲ ዝተዛረበ ድጊፉ ብተወሳኺ ዝተዛረበ ነገር እትይዎ ነይሩ ኣብዚ ሰዓት እዚ ነገር ዝሓቂ እዩ እንዳወልዮም ዝርከቡ ብዙሓት ሰባት ዳንኤል ካብ ኣዲስ ኣበባ ተኣሲሩ ናብ ኤርትራ ከም ዝተመለሰ ንፈልጥ ኢና ኣብ ኤርትራ ድማ ተፈቲሑ ብከም ትሪእዎ ዘለኹም መልክዑ ኣብ ቀረባ ግዜ ምስ ዝተመለሰ ባጡን ከየቀረየ ከም ዝተራኸቡ ዝምስሊ ዘድጊፍ እዩ ዝገልጽ ዘሎ ሓደ ሰባት እውን ነዚ ምስሊ እዚ ድሕር ምርኣዮም እዚ ነገር ናይ ቀደም ከይኸውን ሕጂ ናይ ሓቂ ድዩ ድሃይ ተረኺቡ ዝብል ሕቶኦም ዘልዕሉ ዘለዉ ይኹን ዳ እምበር ከም ትሪእዎ ዘለኹም ባጡ ቅድሚ ሕጂ ኣብ ኤርትራ ከም ዘይነበረ ኩላትና ንፈልጥ ኢና ኣብ ቀረባ እዋን ተመሊሱ ምስ ዮናስ ማይናስ ኮይኖም ብሓደ ዝተፈላለዩ ምስልታት ይዘርግሑ ምንባሮም ንዝክር እዩ ናይ ባጡ ምስሊ ርኢኻ እዚ ነገር እዚ ናይ ሕጂ ምዃኑ ንምርዳእ እውን ቀሊል እዩ ምክንያቱ ድማ ባጡ ቀረባ እዋን ኣዝዩ ከም ዝገጀፈ ኩላትና ዝረኣናዮ እዩ ሰውይቱ እዚ ነገር ድማ ማሕበራዊ ሚድያ ግልጽ ዋላ ዘይገበረቶ ኣብ ዝሓለፈ ግን ብዛዕባ ሰብኣያ ክትገጥም ተላ ሕጉስቲ ኮይና እንዳሰሓቀት ብዛዕባ ሰብኣያ ተቕዛሮ ነበረትን ተቕርቦ ዝነበረትን ግጥሚ ዝኾነ ነገር ኣብ ገጣ ይርአ ነይሩ ብዙሓት ሰባት እውን ሰብኣያ ኣብ ሕማቕ ኩነታት ኣበይ ከም ዘሎ ዘይፍለጥ ኮይኑ እንታይ ኮይና እያ ከምዚ ኢላ ትስሕቕ ዘላ ብዛዕባኡ እንዳተዛረበት ዝብሉ ሰባት ሎም ዓንቲ ዝሓዝኹም ቪድዮታት እዚኦም መስሊ ነይሮም ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ እስካብ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ፒስ